አምባሳደር ኤርትራ ኣብ ኤሮጳዊ ሕብረት ኣቶ ነጋሲ ካሳ ከም ተንቀሳቃሲ ኣምባሳደር ኣብ ንግስነት ኔዘርላንድስ ወረቐት ስርሑ ንንጉስ ዊልያም ኣሌክሳንደር ኣረኪቡ ኣብቲ ናይ ምርካብ ስነ ስርዓት ኣምባሳደር ነጋሲ መልእኽቲ ሰናይ ምንዮት ፕረዚደንት ኢሳያስ ኣፈወርቂ ንንጉስ ዊልያም ኣሌክሳንደርን ህዝቢ ኔዘርላንድስን ኣቕሪቦም። ኣምባሳደር ነጋሲ ኣስዒቡ መንግስቲ ኤርትራ ምስ ኤሮጳዊ ሕብረትን ኣባል ሃገራትን ዝፀንሖ ዝምድና ዝያዳ ንምሕያልን ንምስፋሕን ዘለዎ ድሌት ድሕር ምግላፅ ንህሉ ኩነታት ኤርትራን ዞባናን ዝምልከት መብርሂ ሂቡ። ንጉስ ዊልያም ኣሌክሳንደር ብወገኑ ቅድሚ ንግስነት ምቕባሉ ኣብ ኤርትራ ኣብ ዝገበሩ ዑደት ህዝቢ ኤርትራን ናፅነቱን መሰሉን ዘካይዶ ነዊሕ ቃልስን ዝኸፈሎ ዋጋን ክግንዘብ ከም ዝኽኣለ ብምጥቃስ ንፕረዚደንት ኢሳያስ ሙሉእ ጥዕና ንህዝቢ ኤርትራ ድማ ሰላምን ብልፅግናን ተመንዩ። ኣብ መወዳእታ ድማ ንጉስ ዊልያም ኣሌክሳንደር ንኣምባሳደር ነጋሲ ጽቡቕ ናይ ስራሕ እዋን ብምምናይ ኣብ ንጥፈታቱ ናይ ዝምልከቶም ሰበ ስልጣንን ትካላትን ሃገሩ ምትሕብባር ከም ዘይፍለዮ ኣረጋጊጹሎም። ብካልእ ወገን ኣምባሳደር ነጋሲ ካሳ ኣብ ሚኒስትሪ ጉዳያት ወፃኢ ኔዘርላንድስ ምስ ዳይረክተር ክፍሊ ትሕተ ሳህራ ኣፍሪቃ ሚስተር ሚካኤል ስቲቨን ካልኦትን ተራኺቡ ብዛዕባ ጎበጣ ልኡላዊ መሬት ኤርትራ ብኢትዮጵያ ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳን ብምስምስ ሰብኣዊ መሰላት ኣንጻር ኤርትራ ዝካየድ ዘሎ ጸለመን ከምኡ እውን ንክልታውን ዞባውን ጉዳያት ብዝምልከት ከም ተመያየጠ ካብቲ ቦታ ዝበፅሐና ሓበሬታ ኣመልኪቶም። ኣብ ዞባ ዓንሰባ ቅነ ተምሃሮ ብደረጃ ዞባ ራእይና ተማሂርና ብልፅግትን ምዕብልትን ኤርትራ ምህናፅ እዩ ኣብ ትሕቲ ዝብል ቴማ ኣብ ከተማ ከረን ካብ 27 ሚያዝያ ክሳብ 1 ጉንበት ብውዕ ኣገባብ ተቓኒዖም። ኣብቲ ካብ 11 ንኡሳን ዞባታት ዝተዋፅኡ ኣስታ 9400 ተምሃሮ ልዕሊ 100 መምህራንን ልዕሊ 80 ኣለይትን ዝተሳተፍዎ መደብ ዝተፈላለየ ስፖርታውን ባህላውን ውድድራትን መሳናርኡታትን ቀሪቦም። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊት ባህሊ ስፖርትን ጥዕናን መምህር ነጃታል ኣሚን ናብ ዘስማዓቶ ቃል ቅነ ተምሃሮ ብቐንዱ ተወዳዳሪ መንእሰይ ብምኩስኳስ ስልጡን ወለዶ ንምህናፅ ዝዓለመ ምዃኑ ብምጥቃስ ነዚ ኣብቲ ዞባ ንመበል 14 ዓመቱ ዝተካየደ መደብ ዝያዳ ንምምዕባል ሕብረተሰብ ኣበርክትኡ ክዕዘዝ ተላብያም። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ሓጎስ ኣድሓና ድማ እቲ መደብ ህፃናትን መንእስያትን ስነ ኣእምራውን ኣካላውን ብቕዓት ንኸጥልዩ ዝሕግዝ ድርብ ረብሓ ዘለዎን ምዃኑ ጠቒሱ ሚኒስትሪ ትምህርቲ ኣብ ሃገራዊ ካሪክለም ሰሪዑ ካብ መዋእለ ህፃናት ክሳብ ካልኣይ ደረጃን ልዕሊኡን ብዝለዓለ ደረጃ ይስራሐሉ ከም ዘሎ ሓቢሮም። ኣብ መወዳእታ ንዕውታት ብውልቅን ብደረጃ ቤት ትምህርትን ሽልማት ተዓዲሉ። ኣብያተ ፅሕፈት ሚኒስትሪ ትምህርቲ ኣብ ንኡሳን ዞባታት ባፀንጊ ንዳዕን ኣቕሚ ተምሃሮ ማእከላይን ካልኣይን ደረጃ ንምፍታሽን ንምግምጋምን ዝሕግዝ ፈተና ሂቡ። ሱፐርቫይዘር ኣብያተ ትምህርትን ኣወሃሃዲ መደብ ፈተና ናብ ንኡ ዞባ ባፀ መምህር ሱሌይማን ጃብር ንኤሪና ብዝሃቦ ሓበሬታ ኣብቲ ንኡ ዞባ ናይ ማእከላይ ደረጃ ፈተና ንሳልሳይ ግዜ ናይ ካልኣይ ደረጃ ድማ ንመጀመርያ ግዜ ከም ተዋሃበ ጠቒሱ ኣብ ክልቲኡ ደረጃታት ብጠቕላላ 1200 ተምሃሮ ከም ተሳተፉ ሓቢሮም። ሱፐርቫይዘር ኣብያተ ትምህርትን ኣዋሃዲ መደብ ፈተናን ኣብ ንኡዞባ ጊንዳዕ መምህር ተወልደ መብራህቱ ብግዲኡ እቲ ናይ 8ይ ክፍሊ ፈተና ብደረጃ ንኡዞባ ናይ 11 ክፍሊ ፈተና ድማ ኣብ ሓንቲ ቤት ትምህርቲ ከም ተዋህበ ገሊፆም። ተምሃሮ 8ይ ክፍሊ ኣብ ዝሃቦ ወርእቶ ዝተዋህበ ገምገማዊ ፈተና ኣቕሞም ንምፍላጥ ዝሕግዝ ብምዃኑ ክድፍኣሉ ኣዘኻኺሮም። መባእታ ቤት ትምህርቲ ዓዲ በዛ ንኡስ ዞባ ዓረዛ ብምትሕብባር ኣብ ውሽጥን ወፃእን ዝርከቡ ተወለድቲ ብልዕሊ 800,000 ናቕፋ 3 ተወሰኽቲ መምሃር ክፍልታት ተሰሪሑላ። ሕፅረት ዝፀንሓ መምሃር ክፍልታት ንምፍዋስን ማእከላይ ደረጃ ንክስርሓሎም ባይታ ንምጥጣሕን ነቲ ተበግሶ ዝወሰዱ ነበርቲ ዓዲ ፃንፋ ዓዲ በዛ ዝርድየን እምባ ጉዳድን ደቂ ወራስን ተሪፉ ዘሎ ናውቲ ትምህርቲ ንምምላእ ይነጥፉ ከም ዘለዉ ሓቢሮም። ኣብ ማሕዳር ምምሕዳር ከባቢ ዓዲ በዛ ኣቶ በረኸት ጋምባ ንኤሪና ብዝሃቦ ሓበሬታ እቲ ዕማም ብምውሃድ ኣብ ማሓደርቲ ከባቢ ኣነባበርቲ ዓድን ኮሚተ ወለድን ከም ተሰላስለ ብምሕባር ነበርቲ ናይተን ዓድታት ንዘርእዎ ምትሕብባር ድሕሪ ምምስጋን ናይ ማእከላይ ደረጃ ቤት ትምህርቲ ክትዋደደሎም ምምሕዳር ዞባ ደቡብ መሲ ሚኒስትሪ ትምህርቲ ብምርድዳእ ስጉምቲ ክወስድ ኣሰኻኺሮም። ሓላፊ ቤት ፅሕፈት ሚኒስትሪ ትምህርቲ ኣብ ንኡስ ዞባ ዓረዛ መምህር ዕቕቡ መለስ ኣብ ዝሃቦ ሓበሬታ ኣብቲ ንኡስ ዞባ ብተበግሶ ነበርቲ ኣብ ኣብያተ ትምህርቲ ዓዲ ጉልቲ ዝባን ደብሪ ዓራውቲ ዓዲ በዛ ዓዲ ቐምሾን ምላድ ማንታን 9 ተወሰኽቲ ክፍልታት ከም ተሰርሓ ብምግላፅ እዚ ተጠሪኑ ዘሎ ንቕሓት ዝገልፅ ምዃኑ ኣብርሂዮም። ኣብ ንኡስ ዞባ ዓረዛ ቅድሚ ናፅነት 3 ጥራይ ዝነበረ ኣብያተ ትምህርቲ ኣብዚ ዋን እዚ 8 ናይ ቅድመ ትምህርቲ ዝርከበን 38 ኣብያተ ትምህርቲ ክብ ከም ዝበላን ኣስታት 20,000 ተምሃሮ ይምሃሩ ከም ዘለውን ፀብጻብ ሚኒስትሪ ትምህርቲ የመልክት።
قبل نوزو بعد جاب سن كنت تفعل عليه وحد قطع تراخي مزت أنحى سبورتاو فتت بالمبربر سبورتاو وقعت من سيات زعبي اللي بيتان نفت أرز على ما عودة زت تخايدهم أبت عودة زت نجزي عود كوميشن سبورت نيت نوزو بعد وكيلوك على زسمة أتو هند أبولدو سبورت كني يوم زين قاعد زخيد مسرد أن حبرة سبن مدرخ متخاب من سيات بمخانو لعلة كرة وهي بوك سر حلو كم زق بعد غيسو أبت نوزو بعد كم سرتو سبورتاو فتت نم معبل بوحدة كسر حلو أزخايرهم الامان نیت عوده زدن از نبر و دخمهات به مللایت تکبر تی سپرت ها و انتفتات نمود دبن تصادف نت حبرت سبز دن فعال بایتان مفتارن مخانو صحبره اما حدار نوزو بعد جا ات هومد ایلا بوگانو اما حدار تکبابی تصادف هز بیام محیال بزل علیک سر رو ات حساسی بم اول گزیا و کمیشن سپرت نیت نوزو با ات عبدالله عمر بگیریو ابز گزیزی سپرت ها و انتفتات نوزو بعد جا اب عبت سمرتن هاجر اوی با علت انت ایت دری تو به مللاو بسافیحو نم بربارون نم مقبلون ترامل حبرت سبک عزز تلابیم تصادف نیت عوده تبو وجنوم نم عبال سبورت حجزو حسابات ريوتات بمغرب فدرشنات أتلتيكسن قصو أجرن كمز أمون وكل إيرين حبيروم أجرا وزينات حيزنا الحرز حتى أرمس سجاجريت من الله سكمنا بكتصالكم كتقصلو دقيمة نعم